በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዕለት 21 ግንቦት በዛዕለት እዚኣ ወገናት ክርስቲያን ዓብይ በዓል ይገብሩ። እዚ ከዓ ብዛዕባ ናይ ኣዴና ቅድስት ድንግል ማርያም ወላዲት ኣምላኽ ኣብ ደብረ ምጥማቅ ኣብ ልዕሊ ሓመር ብርሃን ብስማ ዝተሃንጸት ቤተ ክርስቲያን ኣብ ልዕሊ ቀመራ ምግላጻ ማለት ገጻ እተረኣየትሉ ዕለት እዩ። ነሳ ብብርሃን መለኮት ተጎሊባ ኣብቲ ዙርያ ከዓ ኩሎም ሰራዊት መላእኽትን ሊቃነ መላእኽትን በብመዓርጎም ይቆሙ ኣኽናፎም ዘርጊሖም ከዓ የጽልልዋ። ሱራፌል እውን ወሲኾም ኣብ ዙርያ ይቆይሞም ማዕጠንቶም ሒዞም ንዕቤት ንግሳ ይሰግዱ። ኣብ ዝሰገድሉ ድማ ከምዚ እናበሉ ይውድስዋ። እግዚአብሔር ኣብ ሰማይ ኮይኑ ጠመተ ከማኺ ዝበለት ከዓ ኣይረኸበን። ስለዚ ንሓደ ወዱ ልኢኹ ካባኺ ስጋ ለበሰ። ሰማይታት ከዓ ከምኡ በብወገኖም ኣፍራሶም ተወጢሖም ይመፁ። ኣብ ካብ ኣፍራሶም ወሪዶም ከዓ ኣብ ቅድሚኣ ይሰግዱ። ቅድሚ ኩሎም ቅዱስ ጊዮርጊስ ይሰግድ። ድሕሪኡ ከዓ ቅዱስ መርቆሬዎስ ከምኡ ድማ ኩሎም ሰማይታት መጺኦም ይሰግዱላ፣ ሰላም ይብልዋ። ንሳ እውን ትባርኾም። ተባሪኾም ድማ ንድሕሪት ይምለሱ። ካብኡ ድማ መሊሶም ማህበር ነቢያት ጻድቃንን ይመፁ እሞ ይሰግዱላ። ኣብ ቅድሚኣ ድማ ብልጭልጭ ይብሉ። ከምኡ ድማ እቶም ሄሮድስ ዝቐተሎም ህፃናት ይመፁ ይፃወቱ። ኣብ ቅድሚኣ ከዓ ይሕጎሱ ይሰራሰሩ። ሓደ ኣብ ልዕሊ እቲ ሓደ ይተሓቋቆፉ። እቶም ኣብኡ ተኣኪቦም ዘለዉ ድማ ነዚ ምስ ረኣዩ ሓጎስ ይመልኡ። ኣብ ሰማይ ከም ዘለዉ ኮይኖም ድማ ይስምዖም ነበረ። ገለ ካብ ኣዝማዱ ኣቦኣ ኣዲኡ ወይ ፈታው እዩ ዝሞቶ እንተሎ እግዝእትየ ቅድስት ድንግል ማርያም ወላዲት ኣምላኽ ናይ ገለ እባ ኣርኢኒ ኢሉ ምስ ለመና እቲ ቀደም ዝነበሮ መልክዕ ኣምፂኣ ተርእዮ ነበረት። ገሊኦም ከዓ መናዲሎም ንላዕሊ ድርብዩላ እሞ ነቲ ዘለየቶ ትሕዞ መሊሳ ከዓ ትድርብየሎም እሞ ንበረኸት ኢሎም በብንሽቶ ይካፈልዎ። ከምዚ ኢሎም 5 መዓልታት ክርስቲያን ኣረማውያን ይርእይዋ ነበሩ። ንገዛውቶም ክኸዱ ምስ ደለዩ ከዓ ኣብ ቅድሚኦም ሰጊዶም ይሳናበትዋ። ንሳ ከዓ ብእዳዋ ተባርኾም እሞ ይምለሱ ነበሩ። ጸሎታን በረኸታን ምስ ኩልና ህዝበ ክርስቲያን ይኹን ንዘለዓለም ዓለም ኣሜን። ሰላም ለእለ ርእዩኪ ከመ ዓይነ ወለት ሃበ እማ መዋእል 50 እስከ ይትፈጸማ ማርያም ንግሥት ውስተ ደብረ ምጥማቅ ከተማ ብፁዓት አዕይንት ዘነጸራቺ በግርማ ወብፁዓት አእጋር ቅድሜቺ ዘቆማ። በዛ ዕለት እዚኣ ቅዱስ አቦ አባ መርትያኖስ ዓረፈ። እዚ ቅዱስ አቦ እዚ ካብ ሓደ ቅዱስ ሽማግለ ብንእስነቱ ከሎ መንኮሰ። ዓብይ ገድሊ ድማ ተጋደለ። ድሕሪኡ ናብ ሓደ ደብሪ ናይ ሃገር ቂሳርያ ገዓዘ። እቲ ደብሪ ስሙ ደብሪ ታቦት ኖህ ይበሃል። ካብኡ ዓብይ ገድሊ ተጋደለ 67 ዓመታት ብጾምን ብጸሎትን ተጸሚዱ ለይትን መዓልትን ተግሂዩ እናሰገደ ክጋደል ከሎ ጽድቁን ሰናይ ተግባራቱን ኣብ ኩሉ ተሰምዐ። ሓንቲ ኣመንዝራ ሰበይቲ ብኽፉእ ግብራ ብኣመንዝራነታን ፍልጥቲ ዝኾነት ነዚ ጽቡቕ ዜንኡ ምስ ሰምዐት ነቶም ብዛዕባ ምንኩስንኡ ጽድቁን ቅዱስንኡን ዝንድዎን ዘድንቕዎን ዝነበሩ ከምዚ ትብሎም ንስኻትኩም ከምዚ ኢልኩም ተድንቕዎስ ኣብ በረኻ ተቐሚጡ ዳ እንታይ ክብል ገጽ ሰበይቲ ፈጺሙ ርእዩ ኣይፈለጥን እዩ። ንዓይ እንተ ዝርእየኒ ድንግልናኡ ኣይመዓቀበን ቅዱስናኡ ኣርኪሰ ድሕርምቱ ህልም መበልክዎ በለቶም። ንሳቶም ግና ቅዱስንኡን ንጽህንኡን ኣጸቢቖም ስለ ዝፈልጡ ተኻትዕዋ ኣይትኽእልን በልዋ። ንሳ ከዓ ንእኽእል እባ ብምባል ኣብ ማእከል እቶም ዝፈልጥዎን ቆዮቋን ክርክርን ኮነ። መሊሳ ንሳ ኣነ ናብኡ ከይደ ኣብ ግብሪ ሓጢኣት ምሳይ እንተውደቕዎስ እንታይ ተዓድዩ እንታይ ከትህቡን ይበለቶም። ንሳቶም ከዓ ዝደለየቶ ክህብዋ ተሰማምዑ። ሽዑ ተንሲኣ ሽልማት ክዳውንታ ዝተፈላለየ ጨናታት ሒዛ ዘድሊ ዝኾነ ናይ መስሓቲ ነገራት ጌራ ገጻ ተኳሒላ ከደት። ኣብቲ በዓቱ ምስ ቀረበት ግና ዝኣረገ ክዳን ተኸዲና ገጻ ተጎሊባ
እቲ ካልእ ሽልማታ ኣብ በይኑ ጠቕሊላ ኣሲራ በጽሐት። ድሕርዚ ኣብቲ ጥቓ በዓቱ ምስ በጽሐት ክሳብ ዝዓርበላ ተሓቢኣ ጸንሐት። ምስ መሰየ ናብ በዓቱ መጺኣ ኳሕኳሕ ሕድረኒ ክትብል ለመነቶ። እዚ ቅዱስ ኣቦ ከዓ ብዛዕባኣ ሓዘነ። እምቢ እንተበልክዋ ኣራዊት ክበልዕዋ እዮም፣ ሕራ ኢለ እንተከፈትክዋ ድማ ፈተና ክተምጻለ እያ ኢሉ ይጭነቕ። ከምዚ ምስ በለ ግና ንዓ እተዊ በሊ ኢሉ ናብታ በዓቱ ኣእትይዋ። ሰፈሩ ንዓ ገዲፉላ ናብ ካልእ በዓቲ ከደ። ንሳ ከዓ ክትኣቱ ከላ ጽቡቕ ክዳውንቲ ተኸዲና ሽልማት ተሸላሊማ ጨናታት ተቐቢኣ ናብኡ ኣተወት። ከምቲ ዝሓለነቶ ድማ ምስኣ ክድቅስ ደለየት። ኣብዚ ዘለናዮ ዝርአየና የልቦን በለቶ። እዚ ቅዱስ ግና ንሳ ናይቲ ጸላኢ እዩ ሰይጣን መጻወድያ ምዃና ፈለጠ እሞ በሊ ሓንሳብ ተዓገሰኒ። ነዚ መንገዲ ክርእዮ እየ እንተደኣ ንዝኸማና ሰብ ንፈርሆ ኮይንና ንእግዚአብሔር ክንፈርሆ ዶ ኣይግባእን በላ። ካብኡ ወፂኡ ሓዊ ኣጐደ። ናብቲ ሓዊ ኣጋሩ ኣትዩ ድማ ንነብሱ ናይ ሲኦል ሓዊ ትኽእልዮ እንተኾይንኪ ነዚ ሓጢኣት ፈጽምዮ በላ። ንሳ ከዓ ምስ ደንጎያ ናብኡ ወፀት እሞ ኣይጋሩ ኣብቲ ሓዊ ክጥበስ ረኣየት። ኣዝያ ሰንበደት። ካብቲ ሓዊ ከዓ ስሒባ ኣውፅኣቶ። ሽዑ ልባ ተተንከፈት፣ ናብ ልባ ተመልሰት። በቲ ዝሰሓበቶ ክፉእ ተጣዕሰት፣ በቲ ዝሓሰበቶ ክፉእ ተጣዕሰት። እቲ ናይ ዘማ ክዳውንታ ኣውፂኣ ደርቤቶ። ኣብ እግሩ ተደፊኣ ከዓ ብዛዕባ ድሕነት ነፍሳ ከረድኣ ለመነቶ። ሽዑ ንሱ ብዛዕባ ሕልፈት ዓለም ብዛዕባ ኩሉ ሓላፊ ትወትን ክምህራን ክግስፃን ጀመረ። ንሳ ከዓ ብጥብኣት ልቢ ተጣዕሰት፣ ተነስሐት። በሊ ብሓደ ክንቅመጥ ኣይግባአናን እዩ ኢሉ ናብ ሓደ ናይ ደናግል ገዳም ወሰዳ። ነታ እመብኔት ከዓ ክትሕልዋ ሓደራ ሃባ። ንሳ ከዓ በቲ ዝተረፈ ዕድሚኣ ንእግዚአብሔር ብሰናይ ግብሪ ባህ ኣበለቶ። ክሳብ ጽቡቕ ሽምግልና ከዓ በጽሐት። ካብ እግዚኣብሔር ከዓ ናይ ሕያዋይ ጸጋ ፈውሲ ተቐቢላ ንብዙሓት ሕሙማት ፈወሰቶም። ቅዱስ መርትያኖስ ከዓ ጸላኢ ሰናያት ካልእ ሰበይቲ ከየምጽኣሉ ፈርሀ። ካብቲ ዝነበሮ ቦታ ናብ ገምገም ባሕሪ ዝርከብ ሓደ ወደብ ከደ። ኣብኡ ከዓ ተቐመጠ። ሓደ በዓል መርከብ ከዓ ነቲ ግብሪ ኣእዳው ማለት ዝሰርሖ ኣቑሑት ሸይጡ መግቡ የምጽኣሉ ነበረ። ድሕሪ ብዙሕ መዓልታት እታ መርከብ ሓለት። ሓንቲ ሰበይቲ ግና ብስባር እታ መርከብ ጸብለል ኢላ ተረፈት እሞ እቲ ማዕበል ባሕሪ እናገፍዐ ናብቲ እዚ ቅዱስ መርትያኖስ ዝነበሮ ቦታ ኣብጽሓ። ንዓ ምስ ረኣያ ከዓ ሰንበደ። ምስኣ ብምንባር ከዓ ሓዘነ። ቃል እግዚኣብሔር መሃራ። ኣልባስ ምንኩስና ከዓ ኣልበሳ። መግባ ከዓ ኣዳለወላ። ከመይ ጌራ መግባ ከም እትረክብ ሓበራ። በሊ ኣብ ሓደ ቦታ ብሓደ ክንቅመጥ ኣይግባአናን እዩ በላ። እታ ዝቕመጠላ ዝነበሮ ወደብ ንዓ ሓዲጉላ ከደ። ናብ ካልእ ክኸይድ ኢሉ ከዓ ናብ ባሕሪ ኣተወ። ሓደ ዓብዪ ዓሳ ተሸኪሙ ካብቲ ባሕሪ ኣሳጊሩ ኣብ ምድሪ ኣብጽሖ። ካብዚ ግዜ እዚ ንድሓር ግና ኣብ ሓደ ቦታ ኣይተቐመጠን። ካብ ሓደ ደብሪ ናብ ሓደ ገዳም ኮለል እናበለ ክሳብ 808 ዝኸውን ዓድታት በጽሐ። ብድሕሪ እዚ ነብሱ ኣብ በዓቲ ኣሲሩ ተቐመጠ። ግዜ ዕረፍቱ ምስ ቀረበ ፈሊጡ ከም ዝቐረበ ፈሊጡ ድማ ነቲ ኤጲስቆጶስ ጸዊዑ ነቲ ዝሓለፈ ህይወት ተጋድሎኡ ካብ መጀመርታ ክሳብ መፈጸምትኡ ነገሮ። እቲ ኤጲስቆጶስ ከዓ ብዛዕባኡ ተደነቐ። ቅድሚ እዚ እውን ነቲ ኤጲስቆጶስ ብዛዕባ ስጋ ቅዱስ መርትያኖስ ክሓስብ መልኣክ እግዚኣብሔር ተገሊጹሉ ነበረ። ሽዑ ነፍሱ ናብ ኢድ እግዚኣብሔር ኣማዕቆበ፣ ዓረፈ። እቲ ኤጲስቆጶስ ከዓ ገኒዙ ብዓብዪ ክብሪ ቀበሮ። እታ ኣብ ወደብ ዝገደፋ ሰበይቲ ከዓ ክሳብ እትዓርፍ እቲ በዓል መርከብ ይበጽሓ ነበረ። ኣብ መወዳእታ ናብኣ ምስ በጽሐ ሞይታ ስጋኣ ከም በረድ ጻዕዳ ኮይኑ ጸንሖ። ንሱ ከዓ ካብኡ ኣልዒሉ ናብ ሃገሩ ወሰዳ። ናይዞም ቅዱሳን በረኸት ምሳና ይኹን ዘላለም ዓለም ኣሜን። ሰላም ለኣባ መርትያኖስ እምነት ጾርኣንስ ዘጐየ ላዕልየሁ ሰይጣን ሶመተ መክነ ኩሎ ፈጺሞ ሰበል እግዚኡ ጸለየ። እስመ አውጻእከኒ ሀበ እረክብ ናህየ ኣይለፍከኒ ይብየ እሳተ ወማየ። በዕለት 21 ግንቦት በዛ ዕለት እዚ ኣባ ኣሮን ሶርያዊ ዓረፈ። እዚ ቅዱስ እዚ ካብ ንእስነቱ ተጋዳላይ ነበረን። ሕሙማን ናይ ምሕዋይ ሃብቲ ጸጋን ተኣምራትን ክሳብ ዝወሃቦ ኮነ።
ሓደ መዓልቲ ኣጋይሽ መነኮሳት ናብኡ መፁ። ንሱ ከዓ ንመግቦም ጭቃውቲ ረጋቢት ኣበሰለሎም። ንሳቶም ከዓ ንሕና ስጋ ኣይንበልዕን ኢና ምስ በልዎ ነተን ዝበሰላ ጭቃውቲ ረጋቢት ብርኽ ኣቢሉ ነፊረን ከም ዝኸዳ ገበረን። ደጊሙ ከዓ መንበሪኡ ደብሪ ምስ ሓነፀ እቲ ማይ ካብቲ ትሕቲ ደብሪ ርሑቕ ነበረ እሞ ጸሎት ጸልዩ ነቲ ማይ ብኢዱ ኣማዕቲቡ ባሪኹ ናብ ልዕሊ ከም ዝመጽእ ገበሮ። ሓደ መዓልቲ ከዓ ሰይጣን ብተንኰሉ ከጥፍኦ ኢሉ ናብኡ መጸ። ንሱ ግና በቲ ኣብኡ ሓዲሩ ዘሎ ጸጋ መንፈስ ቅዱስ ተንኰሉ ፈለጦ እሞ ንዓበል ናብዚ በዓቲ እቶ በሎ። ምስ ኣተወ ከዓ እቲ በዓቲ ደፈኖ። ኣብ ልዕሊኡ ከዓ ዓብዪ እምኒ ይጸዓኖ እሞ እቲ ሰይጣን ሓፈረ፣ ተዋረደ። ናይ ሃገር ኣካ ገዛኢ ምስ ሞተ ከዓ ብጸሎቱ ኣተንስኦ። እዚ ቅዱስ እዚ ኣብ ዝባን ኣንበሳ 4 ኣታሩ ጽዒኑ ን10 ዓመታት ዝኣክል ማይ የምጽእ ነበረ። ድሕሪኡ ናብ ህይወት ዘለኣለም ገዓዘ። በረኸቱ ምሳና ትኹን ንዘለኣለም ዓለም ኣሜን። ሰላም ለኣሮን እጓላተ ርግብ ዘኣስረረ ድህረ ተበስሉ በእሳት ከመ ይኩኑ ድራረ ኢያጥዮሙ ፍኖቱ ወኢያትክሞሙ ወትረ ማየ ታህቲት ሃብሃ ነፀ ማሂደረ በማእተበ እዱ ሲሂቦ ኣኢረገ ደብረ። በዛ ዕለት እዚኣ ኣሞጽ ነቢይን መርደላን ዝዝከሩላ ዕለት እያ። በረኸቶም ምሳና ትኹን ዘለዓለም ዓለም ኣሜን።